تنا عبرنا كروتات التيفاتو بلاس زينة فواتو كنعربو لكم هنا حديش تزخونكم سبسكرايب بمقبار مدلونا جمرم ፕሬዚዳንት ክልል ትግራይ ጌታቸው ረዳ ድሕሪ ብዙሕ ግዜ ንሚድያታት ኢትዮጵያ መግለጺ ሂቦም ፕሬዚዳንት ጌታቸው ረዳ ኣብ እዋናዊ ጉዳይ ትግራይ ኣመልኪቶም እዮም ንጋዜጠኛታት ኢትዮጵያን ሚድያታት ኢትዮጵያን መብርህ ዛቡ ኣብ ክልተ ዝተኸፈለ ውድብ ህወሓት ኣብ ኣጠቓቕማን ምውናንን ሚድያታት ትግራይ ሕቶ ከልዕል ድሕሪ ምጽናዕ ሕዚ ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ንቴሌቪዥን ትግራይን ድምፂ ወያነን ክንቆጻጸሮ ኣለና ዝብል መልእኽቲ እናሕለፈ ይርከብ ኣብዚ ኩነታት እናሃለወ እምበኣር ፕሬዚዳንት ጌታቸው ረዳ ናብ ኣዲስ ኣበባ ብስራሕ ኣብ ዝገሸሉ ንሚድያታት ኢትዮጵያ መብርሂ ዝሃበም ኣብ መብርሂኡ መጀመርታ ክልላት ኢትዮጵያ ኣብ ውሽጠን ዘሎ ዓቕሚ ተጠቒመን ክፈትሕኦ ዘይከኣላ ንፌደራል መንግስቲ ጣልቃ ከኣትወን ዝፅውዓ ኣብ ትግራይ ነዚ ዝፅውዕ ዝኽእል ቤት ምኽሪ ዋላ እኳ ተዘይሃለወ ሱቕ ክንብለልና ማለት ግን ኣይኮነን ክብሉ እዮም መብርሂኦም ዝጀመሩ የኢንተርም አድሚኒስትሬሽኑ በፌደራል መንግስትና በህወሓት መካከል በተደረገ የፕሪቶሪያ ስምምነት መሰረት የተቋቋመ መንግስት ነው። የፌደራል መንግስት የራሱ በራሱ ተሳትፎ በራሱ ፈቃድ የተቋቋመ መንግስት አደጋ ላይ በሚወድቅበት ጊዜ አደጋውን የመቀልበስ ግዴታ ይኖርበታል። ሌሎች ክልሎች የክልል አቅም የሚባለውን ሁሉም አይነት ኢንስትሩመንት ተጠቅመው አንድ ነገር መቆጣጠር አቅቶኛል በሚሉበት ሰዓት ምክር ቤት ጠርተው የፌደራል መንግስትን ጣልቃ እንዲገባ ይጠይቃሉ። አሁን ባለንበት የትግራይ ሁኔታ በእንደዚህ አይነት መልኩ ተሰብስቦ ጥያቄ ሊያቀርብ የሚችል ምክር ቤትም የለም። ያ ማለት የፌደራል መንግስቱ ሊያደርጋቸው የሚገባ ስራዎችን በሚመለከት ሪማይንደር ያስፈልጋል ማለት አይደለም። በአሁኑ ሰዓት በፕሪቶሪያ ስምምነት መሰረት በብዙ የትግራይ አካባቢዎች የፌደራል ኃይል እስከ ቅርብ ጊዜ ድረስ ነበር። ኣብዚ ሕዚ ሰዓት ትግራይ ክትረጋጋዕ ዘይከኣለት ብጉባኤ ገይረት ዝበለ ጉጅለ ህወሓትን ዝተወሰኑ ላዕለዎት ኣዘዝቲ ሰራዊትን ምክንያት ምዃኑ እውን ገሊፆም እዮም ነዚ ንምስኻል ድማ ፌደራል መንግስቲ ናትና ዕድመ ከድልዮ ካብ መግለፂ ጀሚሩ ክሳብ ካልኦት ስጉምታት ክወስድ ይግባእ እዚ ማለት ወታደራዊ ስጉምቲ ማለት እውን ኣይኮነን እዚ ሕዚ ገጢምና ዘሎ ፈተና ግና ፌደራል መንግስቲ ጠጠው ከብሎ ሓላፍነትን ግዴታን ኣለዎ ይብሉ ፕሬዚደንት ጌታቸው ረዳ ትግራይ ውስጥ እየተፈጠረ ያለው ክራይሲስ አንድ የህግ ተቀባይነት ያጣ የህወሓት አንድ አንጃ ጉባኤ አድርገ ያለው ስላለ ደጋፊዎች የሚላቸውን ከፍተኛ መኮንኖች የተወሰኑ ከፍተኛ መኮንኖችን በመያዝ እየሰራቸው ያሉ ስራዎች ናቸው። ይሄንን ስርዓት ማስያዝ በሚደረግ እንቅስቃሴ ውስጥ ጊዜያዊ አስተዳድሩ ውስጡ ያለውን አቅም ለመጠቀም የሚያስችለው እድል ነው እየተነፈገ የመጣው። በዚህ ሰዓት የፌደራል መንግስቱ ይሄንን ለማረም አግባብነት ያላቸውን እርምጃዎች መውሰድ አለበት ስንል ጦር አዝምቶ ጦርነት ይቀስቅስ ይያልን አይደለም። በነገራችን ላይ አሁን እያደረግነው ያለውን እንቅስቃሴ ወደ ጦርነት የሚያንዣብብን ሂደት ለማስቀረት የሚያስችል ሁሉም አይነት እርምጃዎች መውሰድ አለበት ብለን እናምናለን። ፌደራል መንግስት እኔ እንደ ጊዜያዊ አስተዳደሩ ዋናው ራስ ምታቴ በአንድ ወይም በሌላ መልኩ ትግራይ ውስጥ ሌላ ጦርነት ተከፍቶ ህዝባችን ወደ መከራ የሚገባበት ሁኔታ ማስቀረት እንጂ ኑን ንግጠም ብለህ መሟገት አይደለም። ኣብ መንጎ መግለፂኦም ብዛዕባ ኣብ ትግራይ ዘሎ ሰራዊት እንትሕብሩ ብዓቕሚ ግዙፍ ዝባል ሰራዊት ከም ዘሎን እቲ ንጎንፂ ከም ምርሕ ዝተዳለወ ግና ዝተወሰነ ምዃኑን ኣረጋጊፆም ዋና ምክንያት ናብ ከተማ ኣዲስ ኣበባ ዝተጓዓዝሉ ኣብ ከተማ መቐለ ምንባር ፈሪሖም ወይ ድማ ስጉምቲ ከይወሰደሎም ፈሪሖም ክበሃል ዋላ እኳ እንተፀንሐ እቶም ፕሬዚደንት ግና ኣብ መግለፂኦም ብስራሕ ጉዳይ ምስ ፌደራል መንግስቲ ክዘራረቡ ከም ዝገሽዮም ዝሕብሩ ብተመሳሳሊ ተዘራረብ ዓለም ለኻዊ መዳርክቲ ኣካላት ከም ዘሳትፉውን ንሚድያታት ኢትዮጵያ መግለፂ ሂቦም እዮም።